بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ውዒልኩም? ከመይ ኣለኹም? إن شاء الله بخير። طبعا ኣብዚ عشر الأواخر ከም ዘለና ኩልኻትኩም ትፈልጡ ኢኹም። طبعا ኣብ ናይ ዝሓለፈ ዓመታት እውን ብዙሕ ብዛዕባ عشر الأواخر ተዛረብክዎ እውን ኣብ ዩቱብ ኣሎ እዩ። ንሓደ ሓደ ትሓቱኒ ማለት ኢኹም፣ ኣብኡ ኣቲኹም እውን ብዙሕ ድሩስ ስለ ዘሎ ኣብ ዩቱብ ዳርጋ ቅድሚ እዚ ናይ ትግራይ ጉዳይ ቅድሚ ምጅማሩ ሲ ዳርጋ ናብ 300 400 ድሩስ ብዛዕባ እስልምና ኣሎ። ናብኡ ተመሊስካ እውን ብዙሕ ነገር ክተዳምፅ ትኽእል ኢኻ ከም ብሓድሽ። እንተኾነ ግን ኣብዚ شهر الحرم ዝበሃል ብእስልምና ወላ ጦርነት እውን ኣይፍቀድን እዩ፣ ጠጠው ክብል እዩ ዘለዎ ነይሩ። ጦርነት ወላ እንተሃለወ ከማን ክትሰማማዕ ወይ ድማ ክተዝሕል هدنة ክትገብር እዩ ዝግባእ ነይሩ። ግን በቲ ኾነ በቲ ኾነ رب العالمين ፅቡቕ ስራሕ ክንሰርሕ እዩ ብዚ 10 መዓልቲ እዚ፣ ብዛት ኣብዘን 10 መዓልቲ ፅቡቕ ክንዛረብ፣ ፅቡቕ ክንገብር፣ ፅቡቕ ክንእዝዝ እዩ ኣዚዙና። ምክንያቱ እተን ዝበለፃ መዓልቲ 10 መዓልቲ ናይ عشرة ذو الحجة ዝበሃል እዮም። ብዙሓት ዑለማ ከዓ ተዛሪቦምሉ እዮም። ወላ ኣብ ትግርኛ እውን ኣብ ኩሉ ግሩባት ኣሎ፣ ኣብ ኩሉ ዝዛረብሉ ካልኦት ሰባት ስለ ዘለዉ ፀገም የብሉን። ኣነ በዚ ናይ ትግራይ ጉዳይ ስጋብ ዘይቀሰንኩ ናብቲ ጀሚረዮ ዘለኹ ስራሕ ናብኡ ስለ ዝኸይድ ዘለኹ ሓደ ሓደ ትብሉኒ፣ ከም ናይ ቀደም ድሩስ ግበረልና ትብሉኒ ብዙሓት ኣለኹም፣ ይርዳእኒ እዩ። لكن እዚ ከማን ሓደ ካብቲ ድሩስ ናሃተይ ኣገዳሲ ደርሲ ኢለ እየ ዝኣምነሉ። እዚ ንባዕሉ ሓደ ካብቲ እስልምና ኢለ ስለ ዝኣምን ማለት እዩ። ስለዚ ኣረኣእያና ተፈላለየ ክኸውን ይኽእል እዩ። ከምዚ ሕጂ ቴሌፎን ተደዊሉለይ ነይሩ ይድወለለይ፣ ስቕ ኢልኪ ጸሎት ዘይትገብሪ፣ ስቕ ኢልኪ ዱዓ ዘይትገብሪ፣ ሱቕ ዘይትብሊ፣ ንምንታይ ትዛረቢ ዝብሉ ሰባት ኣለዉ። ንምንታይ እዮም ከምኡ ዝብሉ ዘለዉ? እቲ ዘረባ ናተይ ሓቂ ስለ ዝኾነ ክኣምኑሉ ስለ ዘይደልዩ። ሸባብ ይኸዱ ኣለዉ፣ በዚ ይሓልፉ ኣለዉ። ባልኮን ስለ ዝኾነ የሕለፉ መብሰይትለይ። ንእስነት ዕዳ ይብሉ ዓድና፣ ሓቆም እዮም። ስለዚ እንታይ ማለት እዩ? ሱቕ በሊ ማለት፣ ንሓቂ ምዝራብ ሱቕ ማለት ጦርነት እንድዩ። እዚ ጦርነት ስለ ዝኾነስ ኣብ ጦርነትስ ኩሉ ዝርከብ እዩ። ኣነ ብጣዕሚ እዮም ዝገርሙኒ ከምዚ ዓይነት ሰባት፣ ብጣዕሚ እዮም ዝገርሙኒ። ምክንያቱ ኣብዚ እዋን እዚ ድምፂ ንህዝቢ ከይትኸውን፣ ኣብዚ ዓለም ኣብዚ ናይ ሕጂ ቴክኖሎጂ ዘሎ እዋን ድምፂ ንዝኾነ ሰብ ክትኮነሉ ዝግባእ ሰዓትሲ ንዓይ ንምንታይ ኣፍኪ ሒዝኪ ሱቕ ዘይትብሊ ክብሉ ከለዉ እዚኣቶም ክፍኣት እዮም። ንክፍኣት እዮም ከምኡ ዝብሉ ዘለዉ። ምክንያቱ ተፀቢዮሞ ዝነበሩ እሳቶም ተፀቢዮሞ ዝነበሩ ብሕልፊ በዚኦም ዝሕሙሙና ዝውዕሉን ዝሓድሩን ዘለዉ ጎረባብቲ ዓዲ እንታይ እዮም ተፀቢዮም ነይሮም? ኣነ ንህዝበይ ኣሕሊፈ ክህብ፣ ንሕወሓት ኣሕሊፈ ክህብ፣ ከምኡታት እዮም ዝፅበዩ ነይሮም። ዘይተፀበይዎ ነገር ስለ ዝመፀ ደስ ኣይበሎምን። ምክንያቱ እሳቶም ናይ ካልእ ዓላማ ይሰርሑ ኣለዉ፣ ኣነ ኸዓ ናይ ባዕለይ ዓላማ እሰርሕ ኣለኹ። ናተይ ዓላማ ድማ ንሓቂ እያ። ሓቂ እያ፣ ዝሓብኣ የብለይ፣ ዝሽፍና የብለይ፣ ብድሕሪት ኣጀንዳ ካልእ የብለይ፣ ገለ የብለይ። ሕጂ እውን እቲ ኣብ ናይ ቃልሲ ትግራይ ዘሎ እዚኦም ህዝብና ዘፍርሕዎ ዘለዉ፣ ምስ ክርስትያን ሓቢርና ናይ ክርስትያን ሃገር ክንገብር ኢና ኢሎም ዘዳናፍቕዎ ዘለዉ ኣስላማይ ትግራዋይ ማለት እዩ። መገዛ ዓዱ፣ መገዛ ዓድናስ ሕጂ መፂኦም ሲ ንሕና ተጋሩ ካባኹም ንላዕሊ ኢና፣ እቲ ታሪክ ናትኩም ካብና ንዓና እዩ ዝቐርበና፣ ንስኻትኩም ኢሎም ክመፁኻ ከለዉ እዚኦም ኤርትራውያን ሃገር ምስ ክርስትያን ክንገብር ኢና ዝብሉ ዘለዉ ማንም ትግራዋይ ኣይቅበለኩም እዩ። ህዝቢ ትግራይ ቀዳማይ ነገር እሱ እዩ ዝውስን። ካልኣይ ድማ ንሕና ምሳኻትኩም ኣይንመሳሰልን። ብሓፂሩ እቲ ህዝቢ ትግራይ ምስቲ ህዝቢ ኤርትራ ስነ ልቦናና ሓደ ኣይኮነን። ወላ መፈጠሮና ሓደ ይኹን፣ ወላ ይፈንጭሉና፣ ወላ ጥልያን ይበትነና፣ ወላ ገለ ይግበረና፣ ድሕሪ እዚ ኩሉ ዓመታት ንሕና ኣይንመሳሰልን ምሳኻትኩም። ኣነ ሓንቲ ዓዲ ክንገብራ ኢና ምስኦም ክንነብር ተዝብሉኒ ኣይመርፅን። ምክንያቱ ህወሓት ወላ TDF ኣነ ዝኣምን ዲሞክራሲ እንድሕር ኮይኖም ህዝቢ ከምርፅዎ ኣለዎም። ህዝቢ ባዕሉ ክመርፅ ኣለዎ። ምስ ኤርትራዊ ኮይኑ ክነብር ዝመርፅ ትግራዋይ እንድሕር ኣልዩ ኣብ ሰዓት እዚ ንዕኡ ይጥዕመኒ እንድሕር ዝብል ኮይኑ እቲ ትግራዋይ ናቱ ምርጫ እዩ። ምርጫ ይደሊ እንድሕር ኢሉ ጸገም የብሉን። እስኺ እንታይ ኣለኪ ብዚ ኣቲኺ ያ ማሕፉዛ ሃንም? እንታይ ትገብሪ መጺኺ ብዚ? ተምላስኪ እንዳ ካልእ ኸድኪ ተምልስዮ፣ ምሽ ኣብዚ መጺኺ ተምልስለይ። መን እተው ኢሉኪ ኣሳሰን ያኒ ንዓኺ ዝምልከት ጉዳይ ኣይኮነን። ስለዚ ንሕና ንዖም ስለ ዘይንመሳሰል፣ ህዝቢ ትግራይ ድማ ኣብዚ ሕሉ እዚ ኩሉ ሽግር በጺሕዎ፣ ጽባሕ ንግሆ ንሳቶም ወነንቲ ኮይኖም፣ ሕጂ ወነንቲ ኮይኖም ሲ ይዛረቡ ኣለኹም። ውልቀ ሰባት ወጺኦም ሲ ኣብ ዝተፈላለየ ሚድያታት ገለ ይኹን ሲ በቃ እታ ትግራይ ሲ ናቶም ኮይና፣ እቲ መሬት ናቶም ኮይኑ፣ እቲ ታሪክ ናቶም ኮይኑ፣ እንታይ ዓይነት እዮም ሓሲቦሞ ነቲ ትግራዋይ ኣነ ኣይርዳእንን እዩ። ከመይ ገይሮም እዮም ንዒቖሞ ኣይፈልጥን ኣነ። ክንደይ ምሁራት ከም ዘለዉ ኣብ ትግራይ ይፈልጡ እንድዮም። እቲ ትግራዋይ ባዕሉ ንነብሱ ክውንን ይኽእል ኣይፈልጡ እንድዮም። በቲ ናታቶም እቲ ትግራዋይ ሲ በቲ ናይ ኤርትራዊ ሓንጎል ገይሩ ክኸይድ በቃ ይደልይዎ ኣለዉ። ከምኡ ከምዚ ሕጂ ደው ኢሎም ዝብሉኻ፣ ሱቕ በል፣ ኣፍካ ሓዝ፣ ከምዚ በል፣ ኣይሰማዕኻ፣ ከምዚ ኣሕዋትና ኣይትበል፣ ገለ መለ። ስቲል እዚ ኩሉ በደል በዲሎም እንደገና ከዓኒ በቲ ሓንጎል ናሃቶም ክንከይድ ይደልዩና ኣለዉ። እንታይ ዓይነት ስለ ዘለኩም እየ ረኣያ ኣባና ይጋለጽ እኳ እዩ ዘሎ። እቲ ዘይስሕቶ መቸም ኣይስሕቶን እዩ፣ ይርድኦ እዩ። ስለዚ ምሳኻትኩም ጉርብትና ከማነ ረቢ የኽእለና እዩ ዘብል። ጉርብትና ተጎራባቢትካ ሕጊ ጌርካ ከምዚ ሕጂ ወፂኦም ናይ በዓል ተስፎም ሓሳብ ገለ መለ ይዛረቡ እንዲ ይሰምዖም እንዴ? ጽቡቕ። እቲ ኖርማል ኣብ ክልተ ኖርማል ሕብረተሰብ ጽልኢ ዘይብሉ ሕብረተሰብ ተዝኸውን ነይሩ ጽቡቕ ነይሩ፣ ክኸውን ይኽእል ነይሩ። ጸገም እኳ እቲ ኣይዲዮሎጂ እኳ ሕማቕ ኣይኮነን ነይሩ። ህዝቢ ትግርኛ ሓደ ሓቢሩ ወይ ድማ ትግራይን ኤርትራን ሓደ ሓቢሩ፣ ሰላም ገይሩ ንክነብር ተዝከኣል ተዝኸውን ነይሩ እኮ ኣይምተጸልአን፣ ግን ኣይከውንን እዩ። ኣይከውንን እዩ። ምክንያቱ ኣሳሰን እቲ መበቆሊ እቲ ዘሎ ረኣያ ሓደ ኣይኮነን። ሓደ ኣይኮነን። ኣትሊስት ክልቲኡ ሕብረተሰብ ዝመሳሰል ክኸውን ኣለዎ። ኣብ ስምዒቱ፣ ኣብ ክብረቱ፣ ኣብ ኣረኣእይኡ። ኣነ ዓንቶ ሓደ ወዲ ይብለኒ ከምኡ፣ ኤርትራዊ ሲ 1 ካብ 100% ኣይትረኽብን እዩ ትግራዋይ ክኸውን ዝደሊ። እዚኦም ተጋሩ ኢና፣ ተጋሩ ክንከውን ኢና። እዚኦም በዓል ብርሃነ ሻዕብያ ኣብዚ መፂኦም ሕጂ ካብ ትግራዋይ ንላዕሊ ዝዛረብ ዘሎ እዚ ሻዕብያ፣ ዋና ሻዕብያ ኣብ ስዊድን ዝቕመጥ፣ ምድሃይ መናእሰያት ኢሉ ሓሳዊ። ካብ መዓስ እዩ ትግራዋይ ኮይኑ? ከም ተጋሩ ኮይኑስ ንሕና ተጋሩ፣ ንሕና ተጋሩ። ኣነ እኮ ይስሓቅ፣ ወላሂ ልዓዚም ይስሓቅ። ኩሎም ሲ ንሕና ተጋሩ፣ ንሕና ተጋሩ፣ ንሕና ተጋሩ ክብሉ ከለዉ። ኣንታ ትግራይ ኮነ ንዓኣቶም ከምዚኣ ከይትትንክፎም ብጣዕሚ ዝጸልኡ ህዝቢ እኮ እዮም። ትግራዋይ ንኸይበሃል፣ ኣቦኡ ትግራዋይ፣ ኣዲኡ ትግራዋይ እንዳሃለወ፣ ረስፔክት ነቦኡን ነዲኡን ዘይብሉ ክሓክኽ ዝጽዕር ሕብረተሰብ እዩ። ከመይ ጌርካ ኢኻ ምስዚኣቶም፣ ሓደ ዓዲ ክትሰርሕ? እስከ ንገሩኒ። ከመይ ጌርካ ኢኻ ሓደ ዓዲ ክትሰርሕ? እኮ ኣልሓምዱሊላህ፣ እታ ተሪፋና ዘላ ኣብዛ ዓለም ግዜ ሓጻር እያ። ንኸምኡ ክርኢ ከማን ኣነ ኣየብቅዓኒ። እንተኾነ ግን ኖርማል ተዝኸውን ነይሩ፣ ከምቲ ንሳቶም ዝደልይዎ ዘለዉ በዓል ተስፎም፣ በዓል በረኸት፣ በዓል ካልኦት እዚኣቶም፣ እሶም ንባዕሎም ኣብ ውሽጦም ዘይተሰማምዑ፣ ዘይጸረዩ፣ ረስፔክት ነንሕድሕዶም ዘይብሎም፣ ኣስላሞም ክርስትያኖም ክንሓርደኩም ኢና፣ ክንሓርደኩም ኢና እንዳተባሃሉ ሲ ንዓና እንታይ ይልክሙና? ዋ፣ እንታይ ገበርና ንሕና ንሓምም? ንሕና እታ ትግራውነትና ካብ ጥንቲ ትሒዝና ተቐበልናያ፣ ኢና ንደሊ። ኣይንደልን ኢና ሕጂ ምስ ኮፒ ዝኾነ ሕብረተሰብ፣ ናህና ኮፒ ዝኾነ ዝወፀ ዝኸደ ኮፒ እኮ እዮም ኮይኖም። ካባና ከይዶም ትግርኛ ተዛረብቲ ከይዶም ኮፒ ናትካ ማለት እዩ። ኮፒ ኦሪጂናል ክኸውን ኣይክእልን እዩ፣ ፍጹም ኣይክእልን እዩ። ኣይክእልን እዩ። ኦሪጂናል ኦሪጂናል እዩ። ኦሪጂናል ክብለኩም ከለኹ ንሕና በሊጽና ዘይኮነ፣ ንሕና ኢና ደቂ ዓዲ። ንሕና ኢና ኦሪጂናል ተጋሩ። ትግርኛ ናይ ባዕልና፣ ግእዝ ናይ ባዕልና፣ ክርስትና ናይ ባዕልና፣ እስልምና ናይ ባዕልና፣ ታሪኽ ናይ ባዕልና፣ ኩሉ። ስለዚ ንስኻትኩም ሕጂ መጺኹም ነቲ ትግራዋይ ብጣዕሚ ጭንቀት ትእትውሉ ዘለኹም፣ ኣነ ይገርመኒ እዩ። ከም ኤርትራውያን ኮንኩም ተትሰርሑ እኮ ጽቡቕ ነይሩ። ንሕና ኤርትራውያን TDF ከይዳ ክትሕግዘና፣ ዋ፣ ሕጅስ እቲ ዝሰምዖ ዘለና ሲ በቃ። ወላሂ ልዓዚም ብጣዕሚ እዩ ዝገርመና ነገረኩም። እንታይ ይብሉ፣ ዓረብ ክምስሉ ከለዉ፣ "العيار اللي ما يصيب يدوش" ይብልዎ። ጥይት፣ ዘይቐትል ጥይት ይርብሸካ እዩ። ምኽንያቱ ጣኽ ክብል እንከሎ፣ ሕጂ ብዚ ጣኽ ኢሉ ተዝትኮስ ኣነ ፍር ምበልኩ ምሰንበድኩ ነይረ። ወላ እቲ ጥይት ናባይ ዘይመጸኒ። ስለዚ ከምኡ ዓይነት ስራሕ እዮም ዝሰርሑ ዘለዉ ንሳቶም። ሕጂ ነቲ ትግራዋይ ድማ ኣብቲ ዘለዎ ቃልሲ ንኸይቅጽል ብዙሕ ነገር ኣጀንዳ እዮም ዝኸፍቱልና ዘለዉ። ስለዚ ክንጥንቀቐሎም ኣለና እዚኦም ሰባት እዚኦም። እዚኦም ሓለይቲ ተጋሩ ኣይኮኑን። ፈጺሞም ኮይኖም ኣይፈልጡን፣ ክኾኑ እውን ኣይክእሉን እዮም። ኤርትራውያን ንትግራይን ንህዝቢ ትግራይን ይሓልይሉ ማለት ዘበት እዩ። ብሓቂ ኦነስት ማለት እየ። ብሓቂ ብውሽጦም ሲ ከምኡ ዓይነት ኣለዎም ሲ በቃ ንትግራዋይ ሓልዮምሉ ሲ ንሕና ከምኡ ኢና። ንሕና ህዝብና ንኩሉ ሓያላይ እዩ፣ ንኩሉ መስኪን እዩ፣ ንኩሉ ደጋፋይ እዩ። ከምኡ ሕብረተሰብ ስለ ዝኾንና ንሕና ክንጀሃር ኢልና ኣይኮንናን። ከምኡ እዮም መምሂሮምና። ሕጂ እኮ ኢና ንሕና ክንቅየር ንደሊ ዘለና። ስለዚ እዚ ናብዚ ኣጀንዳ ይወስዱና ኣለዉ፣ ናብ ካብ ደይኮነ ኣጀንዳ ይወስዱና ኣለዉ። ነቲ ናህና ኣጸቢቑ ክሰርሕ ዝግብኦ ሕጂ ኣብታ ቃልሱ ቀጥ ኢሉ ክሰርሕ ዝግብኦ ናብትን ናፍትን ስምዒቱ ይተናኸፈሉ። ስምዒት ድማ ኣገዳሲ እዩ ክነግረኩም። ሓደ ብዘይ ስምዒት ቃልሲ ዝዕወት የለን። ሓሪኖም ስለ ዝኾኑ እዮም እኮ እዞም ኩሎም መናእሰይ ወፂኦም ዝቃለሱ ዘለዉ። ስለ ተሰምዖም እኳ እዩ። ስምዒቶም ስለ ተተንከፈ እኳ እዩ። ስምዒታዊ ትኹን፣ ስምዒታዊ ትኹን ይብሉኻ። ብዘይ ስምዒት ደኣ እሞ እንታይ ኢሎም ደኣ፣ እንታይ፣ ናይ ኣዲኦምን ናይ ሓፍቶምን ምቕታል፣ ምድፋር፣ ዓዶም ምፍራስ ተዘይሕመሞም ነይሩ ደኣ፣ እንታይ ኣለዎም ደኣ ዝወፁ ዝቃለሱ ደኣ? እ? ስምዒቶም ኣጥፊኦም ድዩ መሲሉኩም? ትግራውነቶም ስለ ዘሕመሞም፣ መንነቶም ስለ ዘሕመሞም ደይኮኑ ወፂኦም ዝቃለሱ ዘለዉ? ግዴታ እዩ። ብዘይ ስምዒትማ ዋጋ የብልካ። ግን ስምዒትካ ኣብ ትጥቀመሉ ክትፈልጥ ኣለካ ማለት ዳ እዩ እምበር፣ ብዘይ ስምዒት እዚ ኩሉ ሕጂ ተሃንጥዩ ክቃለስ ዝፅዕር፣ ሃገረ ትግራይ ክትከውን ገንዘብ ከውፅእ፣ ዋላ ካልኣይ ስራሕ ሰሪሑ፣ ዋላ ገለ ዝፅዕር ዘሎ እኮ ናይ ሃገሩ ስምዒት ስለ ዘለዎ እዩ። ንዓዱ ስለ ዝፈቱ እዩ። ስለዚ ኣንቱም ንስኻትኩም ብሕልፊ ተፈላለየ ሜድያታት ከዓ ዘይከውን እንዳቕረብኩም ንብዙሕ ሰብ ተደቅስዎ ኣለኹም፣ ተዝሕልዎ ኣለኹም። ኣብቲ ቃልሱ ከይቅፅል በቲ ዝነበሮ ሓይሊ፣ በቲ ዝነበሮ ጉያ፣ ኣብነት ሓደ ሰብ ብጣዕሚ በርቲዑ ይጎይ ነይሩ። ንስኻ መፂኻ ዝኾነ ነገር ጠጠው ክተብሎ ከለኻ ንድሕሪት ክምለስ እንከሎ ከምኡ ክትገብርዎ ኣለኹም። ኣይትግበርዎ፣ ግደፉ፣ ግደፉ። እዚታት መፍትሒ ዝኸውን እንድሕር ኮይኑ ንመጻኢ ኣብ ጣውላ ኮፍ ኢሉ ህዝቢ ንህዝቢ እኳ ተዘራሪቡ ክፈትሖ ይኽእል። ኣማ በዚኦም፣ ሓደ ሓደ፣ ዘዕገርግሩ ዝውዕሉ ግን ብኡ እንዳገበርኩም ኣብ ተፈላለየ ነቲ ሰብ ተደንግፅዎ ዘለኹም ፅቡቕ ኣይኮነን። ህዝቢ ትግራይ ድማ ብሃይማኖት ንሰብ ከፅንቱ ፍጹም ኣይሓስብን እዮም። ናይ ትግራዋይ ጠባይ ኣይኮነን እዩ። ትግራዋይ ተጋሩ ዝገብሩ ተዝኾኑ ነይሮም ቀደም ኣብ ኢዶም ነይሩ ክገብሩ ምኽኣሉ ነይሮም። መን ከልኪልዎም? ክእሉ ነይሮም እዮም። ልክዕ ኣብቲ መሪሕነታት ሽግር ክህሉ ድዩ? ክዕረ ክእል እዩ። ዝኸኣኒ ዘይዕረ ነገር የለን። ጸገም ዶ ነይርዎም? እወ፣ ኩሉ ሰብ ይፈልጥ እዩ። ቅሬታ ዶ ነይርዎ? ኩሉ ሰብ ይፈልጥ እዩ። ሕጂ ግን እታ ትመጽእ ትግራይ ግን ናይ ትማሊ ትግራይ ክትከውን ኣይትኽእልን እያ። እቶም ዘለዉ ሕጂ እውን TDF ይኹኑ ዋላ ህወሓት ይኹኑ ናይ ትማሊ ህወሓት ክኾኑ ኣይክእሉን እዮም። ካብዚ ተዘይተማሂሮም ሙስተሒል ዘይመስል እዩ እምበረ። ክንደይ ፈላጣት ዘለዎም ሰባት ከም በዓል ጻድቃን፣ ጀነራል ጻድቃን ዘለዎ፣ ከም በዓል ምግበይ ዘለዎ ውድብ ወይ ድማ ቃልሲ፣ ፍጹም ካልእ ክጥምቱ ይኽእሉ እዮም። ኩሉ ግዜ ምኽንያቱ ንትግራይን ንህዝቢ ትግራይ ምስ ሓለዩ እዮም። ልክዕ ምስ ዝኾነ ጎረቤት ሰላም ይሃበና የህልወና ይብሉ። እወ ሓቆም። እሶም ደኣ ዲፕሎማሲ እንድዮም፣ ናይ ግድን እዩ። ኩሉ እኮ ነናቱ ስራሕ ይሰርሕ። ኣብ ዲፕሎማት ተሰሪሕኻ ናይ ግድን ወላ ነቲ ጸላኢኻ እውን ሓው ኢኻ ትብሎ እኮ። ጠፊኡና ኣይኮነን። ኣነ ግን ከምኡ ክብል ኣይደልን። ኣሕዋትና ዘይኮኑ ሓቂ ዘይሰርሑ፣ ኣነ ነባ ካልእ መንገዲ ይሰርሕ፣ እቲኦም ከዓ ካልእ መንገዲ ይሰርሑ። ኣብቲ ዝደለይዎ ዓላማ ስጋብ ዝበፅሑ ናይ ግድን ኣሕዋትና ክብሉ ኣለዎም፣ ይርዳእና እዩ። ንምንታይ ኣሕዋትና ትብሉ ገለ ንብል ኢና ንሕና። ንምንታይ ብጣዕሚ ስምዒታውያን ኮይንና ኣብዚ? ንምንታይ ስለ ዝበደሉና፣ ስለ ህዝብና ዘጥፍእዎ ብዙሕ ነገር ስለ ዝገበሩ። እዚኣቶም ሕጂ ደው ኢሎም ሲ እንታይ ርግፀኛ ኮንካ ኢኻ ይብሉኻ። ሕጂ 9 ወርሒ ኣቲና ሲ እዚ ኩሉ ዓለም ተዛሪብሉስ ስቲል ስጋብ ሕጂ ሓሶት እዩ ዝብሉ ሰብ ኣለዉ ኤርትራውያን። ድሓረይ ትመዓንቶ ንጓል ራያ ይፅሕፈላ ነይረ። እንታይ ትብል ነይራ? ኣምሓሩ፣ ጸላእትና ኣምሓሩ፣ ትምልስ ኢላ ከዓኒ ህግደፋውያን። ኖ፣ ንምንታይ ኢኹም ሓቂ ዘይትፈርዱ? ኣምሓሩ ተልና ኤርትራውያን ክንብል ኣለና። እንታይ ህግደፋውያን ዘብል ኣለና? ኣምሓሩ፣ ኣምሓራይ ኩሉ ኣምሓራይ ድዩ ጸላኢና? ኩሉ ኦሮሞ ድዩ ጸላኢና? ከምኡ እንድሕር ኮይኑ ደኣ ኩሉ ኤርትራዊ ይኮነን ጸላኢና። ኣለዉ ሓደ ሓደ። ግን ብሓፈሽኡ ክጠቃለል ከሎ እቲ ዝበዝሕ ተሰማማዓሉ ግን ወላቶም ተደሚርና ዝበሉ፣ ወላታ ምስ መንግስትና ኢና ዝበሉ፣ ወላቶም እቶም ተቃወምቲ ኮይኖም ኣብ ናይ ትግራይ ተሰማምዑ በራ። እናንተ ውጡ። ምን እያረክ ነው አንተ? ኣይ፣ ኣነ ኣስለን ክርእየኩም ኣይደልን ከማን። እዋ፣ ጉድ ረኺብና ብገዛእ ገዛና ከማን መፂኦም ኣብ ገዛና ክዕንትሩ ይሓፍሩ። ሙዝዕጂ። ስለዚ ከምኡ ስለ ዝኾነ እነህለኩም ሕጂ ኣምሓራ ይኹን ኦሮሞ ይኹን ኩሉ ከተቲልዎ ኣሎ፣ ኣብይ ኣሕመድ። ብምሉኦም ህዝቢ እዮም። ህዝቢ ኣዴታት እንዳመረቕኦም፣ መግቢ እንዳሰከምኦም፣ መሬት እንዳጠፍጠፋ ወሪደን፣ እያንዳንዱ ትግሬ መጥፋት ኣለበት እንዳበላ ኣዴታት ኣብ መሬት ወሪደን እንዳጠፍጠፋ እየን ዝወፅእ። ህዝቢ ደይኮኑን እዮም እዚኦም። እ? ልክዕ ከምቲ ኣብ ኤርትራ ቀቲልካዮ ወዲእኻዮ እንዶ እዞም ወየንቲ ዝበለት ኣደ። ከምዚ ንሪአን ንሰምዐን ዘለና ኤርትራውያን ኣዴታት ዝወፅአን ዝዛረባ ዘለዋ። ንስኻትኩም ኢኹም ኣሕዋትና ትብሉ እንድሕር ኮንኩም፣ ራእይዎ፣ ኣሕዋትና ትብሉ ተኾንኩም፣ ምኽንያቱ ንሕና ኢና ኣሕዋትና እያ ንብል እያ። ንሕና ኢና ዘለኣለም ኣሕዋትና ንብሎ። ንሳቶም ኣሕዋቶም ሪኦምና ኣይፈልጡን። ስለዚ ኣሕዋትና ትብሉ እንድሕር ኮንኩም፣ TDF እንድሕር ንኤርትራ ክኣቱ ኮይኑ፣ ንስኻ ህዝቢ ትግራይ እውን ሓላፍነት ኣለዎ። ህዝቢ ትግራይ ክጭፍጨፍ ክቕተል ኣሜን ኢላ መሪቓ እያ። ጠጣቓዕ ትስዕስዕ ነይራ እያ። ሕጂ ግን TDF ምናልባት ንኤርትራ ክኸዱ እዮም ተሓሲቦም፣ ኢላ ጋና ፍርሒ፣ በጅበጅ ኢሎም ሲ፣ እንደገና ሕጂ፣ ወረ ውፅኦሞ ዘለዉ፣ በቃ ንሰድድ ኣለና፣ መናእሰይ ንኸዱ ኣለዉ፣ ንምዝግብ ኣለና፣ ገለመለ ዝመፀ ገሊኦም ኣክቲቪስት ማለት እዩ። በቃ ኣትዮም ሲ ኣለዉ ተጋደልቲ ኤርትራውያን ኣለዉ ክበሃሉ። ኣበይ ነርኩም 30 ዓመት ተጋደልቲ ክትኮኑ እንድሕር ትኽእሉ ኮንኩም፣ ሽዑ ዘይትጋደሉ ዘይትወፁ? ሕጂ ኸ እንደገና ነታ ቃልሲ ክትጨውይዋ፣ ነታ ዓወት፣ ነታ ጅግንነት ዘምፅዋ ተጋሩ እንደገና ተመሊስኩም ልክዕ ከምታ ቅድሚ ሕጂ ሳሕል ሓጊዞምኩም 5,000 ትግራዋይ፣ ተደፊኑላ ኣብ ሳሕል። ኣነ ንባዕለይ ሓወይ ወደቦይ ወደደይ ምስ ሻዕብያ ኮይኑ ዝሞተላ መሬት እያ ዘላትኩም። ግደፍዎ ንሱ። ናይ ወያነ ከይተጀመረ ዝወፀ እዩ። እቶም ካብ ትግራይ መፂኦም ተጋደልቲ ዝጠፍኡ ኣብ ኤርትራ ግን ንዕኦም ከማን ኣመስጊንኩም ኣይትፈልጡ። ንዕኦም ከማን ንሕና ኢና ዕጢቕናዮም፣ ንሕና ኢና ምሂርናዮም፣ ንሕና ከምዚ ጌርናዮም፣ እቶም ናህና፣ ባንዳታት፣ ተጋሩ ድማ፣ ከምዚ ገይሮም፣ ከምዚ ገይሮም፣ ካብ ሻዕብያ ወሲዶም እዮም ገለ ኢሎም ዝዛረቡ ሰባት ማለት እዮም። ኖርማል፣ ኖርማል። እንኳን ዶ ሓደ ቋንቋ ዝዛረቡ ሲ ካልእ ከማነይ ስዊድን ከማነይ ካብ ኣሜሪካ ከይዶም ተማሂሮም መፂኦም ናብ ዓዶም ይእትዉ እዮም ትምህርቲ። እንታይ ዝገርም ነገር ኣሎ? ካብ ኖርወይ ከይዶም ሲ እንታይ ሓድሽ ነገር ዝገበርዎ ኣለዉ? ደቂ ኖርወይ መፂኦም ናብ ዓዶም ኣምፂኦም ምስቲ ናቶም ዝሰማማዕ ገይሮም ከማን ይጥቀምሉ እዮም። ነውሩ መዓስ ኮይኑ ሰብ ካብ ወዲ ሰብ እዩ ዝመሃር። ንፉዕ እኳ እዩ ካብ ወዲ ሰብ ዝመሃር። እ? ካብ ሰብ ዘይመሃር እዩ ደንቆሮ። ቆልዓ፣ ቆልዓ ከማነይ ጋና ብምርኣይ ኢሚቴሽን ዝበሃል፣ ብኢሚቴሽን እዩ ዝመሃር። ወዲ ሰብ ጋና ክጅምር ከሎ ትምህርቲ ንኣብነት ሕጂ ኣብ ሓደ ቦታ ከይድካ ዘይትፈልጦ፣ ገለ ነገር ዝግበር እንድሕር ሃልዩ ኩሉ ግዜ ኮፍ ኢልካ ትጽበ ኢኻ፣ ትርኢ ኢኻ እንታይ ይገብሩ ኣለዉ እቶም ሰባት ካልኦት። ምኽንያቱ ጌጋ ከይትገብር። ኖርማል እዩ። ኖርማል እዩ። ነንሕድሕዶም ብሓደ ነይሮም ይተሓጋገዙ፣ ይመሃሃሩ ተነይሮም። ግን ጃህራ፣ ጃህራ፣ ጃህራ ፈኸራ። ሕጂ ድማ እቲ ጃህራ ፈኸራ ናባና እንድዩ ዝሓልፍ ዘሎ፣ ናብ ተጋሩ። ስቶፕ፣ ጠጠው ኣብሉ ተጋሩ። ኣየድልየናን እዩ ፈኸራ፣ ኣየድልየኩም። ሕጂ ዝላ ኣይድሊ፣ ሕጂ ጭፈራ ኣይድሊ። ጋና ኢና። ጋና ብሕጅኡ 1 ሚልዮን ኣኪቡ ንህዝቢ ትግራይ ከጥፍእ ዝስብ ዘሎ መንግስቲ ምስ ሻዕብያ ኮይኑ፣ ምስ ኤርትራውያን ኮይኑ፣ ዝፅዕር ዘሎ እዩ። ስለዚ እዚ ጋና ኣብ ኢድና ወላ ሓንቲ ነገር ከይሓዝና፣ ሕጂ ብሕጅኡ፣ ምስቲ ረቢ ምሕጋዙ ድማ እንደገና ንረቢ ዝሓገዘና ከዓ ከይነጥፍኦ ሓደገኛ እዩ። ብቕልፅምና፣ ብቕልፅምና፣ ብቕልፅምና ኣየድልን እዩ። ብቕልፅምና፣ ብቕልፅምና ማለት ብቕልፅምና ኣይኮናን፣ ረቢ ስለ ዝሓገዘና እዩ። ምስኡ ድማ ስለ ተበደልና፣ ምስኡ ድማ ንፉዓት ስለ ዝኾንኩ፣ እዚ ኣይጠፍእን እዩ ኩሉ። ግን ስእልካ ብሓይልኻ ምትእምማን ጥራይ ሓደገኛ እዩ። ንመን ይጠቒሙ? ንመን ይጠቒሙ? ቅድሚ ሕጂ ካባኻትኩም ዝልዕሉ ክንደይ፣ ክንደይ ሓይሊ ዝነበሮም ወዲቖም ጠፊኦም ተደምሲሶም እዮም። ካባና ዝነበሩ፣ እዚ ዘይበሃል ሓይሊ ዝነበሮም። ስለዚ ሲ ኣብ ሓይልኻ ጥራይ ምትእምማን፣ ትኽክል ኣይኮነን። ግን ምስቲ ዘለካ፣ ምስ ፈጣሪ፣ ንሕና ኣመንቲ ህዝቢ ኢና። ክርስትያንና፣ ኣስላምና ኣመንቲ ህዝቢ ስለ ዝኾንና፣ ኩላህና ጸሎት እንዳግበርና፣ ያ ረብ እንዳበልና፣ ኣብዚ ኸይረኛ መዓልትታት ይኹን፣ ኩላትና ጸሎት እንዳግበርና፣ ዱዓ እንዳግበርና፣ ረቢ ክሕግዞም፣ ክዕውቶም፣ ንሳቶም እውን ከይሞቱ ይኮኑን ዝዕወቱ ዘለዉ። ብዙሓት መናእሰይ እንዳሞቱ እዮም። ስለዚ ከምኡ እንዳገበርና፣ እቲ ቃልስና ኣጸቢቕና ሓሪና ክንትስእ ከም ዘለና፣ ካብቲ መጀመርታ ንገብሮ ዝነበርና ዝበለጸ ክኸውን ኣለዎ ኢለ እየ ዝኣምን። ኣብ መንጎና ዘለዉ ጸላእቲ ድማ ተጠንቀቑሎም። ኣነ ከምኡ እየ ዝብል። ከም ዝበልኩኹም፣ ኣነ ትግራይ ንመጻኢ ጥዒምዎ ሰብ ንሰብ ክነብር እምበር፣ ኣነ ኣልሓምዱሊላህ ኣብ ዲሞክራስን ኣብ ሰላም 35 ዓመት ብክብረትን ስዊድን ኩሉ ግዜ ጸሓይ ጸላሎም ዝብሎም ማለት እዩ። ስዊድን፣ ዓዲ ስዊድን ንዓይ ካብ ስዊድን ንላዕሊ ዝህበኒ ሃገር ክህሉ ኣይክእልን እዩ። ወላ መጻኢት ትግራይ ትኹን፣ ወላ ገለ ካልእ ይኹን፣ ካብ ስዊድን ንላዕሊ ዝህበኒ ነጻነትን፣ ዝህበኒ ክብረትን፣ ዝህበኒ፣ መብትን ኣይክህሉን እዩ። ስለዚ ህይወተይስ ነቢረዮ እየ በቃ። ካብ ማንም ላዕሊ ኣንዳዕዲዕና ንዝነብረሉ ስዊድን፣ ብሳላ ስዊድን ናይ ዜጋ ናይ ስዊድን ዓለም ሙሉእ ዜርናዮ ኢና። ናይ ኢትዮጵያ ፓስፖርት እኮ ሓንቲ ሃገር ክትኣቱ ይትኽእልን ኢኻ። ሓንቲ ሃገር ክትኣቱ ይትኽእልን ኢኻ። ብናይ ስዊድን ፓስፖርት ግን ሰብ ኣፉ ከይከፈተ እዩ ዘኽብረካ። ኣብ ዝኸድካዮ ዓዲ ነታ ፓስፖርት ኣኽቢሮም፣ ንዓና እዚ ኣኽቢሮም ዘይኮኑ ኦሪጂናል ኢትዮጵያውያን ምዃኑ ይፈልጡ፣ ካብ ካልእ ዓዲ ምዃንና ይፈልጡ፣ ከኽብሩና ደልዮም ኣይኮኑን። ግን እታ ፓስፖርቲ፣ እታ ናይ ስዊድን ክብረት ንዓ ኢሎም የኽብሩና። ስለዚ እንታይ ካብዚ ንላዕሊ ኣነ የድልየኒ? ሃይማኖተይ ኣኽቢሮምለይ፣ መስጊድ ሰሪሖምለይ፣ ዳዕዋ ክገብር እንኳን ዶ ብሜድያ ወዮ ብስዊድን ከማን ሕጂ ጠጠው ኣቢለ ብትግርኛ ምስ ኣበልኩ እምበረይ፣ ብስዊድን ይኹን ብኩሉ ቋንቋ ይኹን ድላየ ክዛረብ ዝሃበኒ ሕብረተሰብ ስዊድን ኣሎ። ንዓኣቶም ረቢ ሰላምን ራህዋን ይወስኸሎም። ንምንታይ? እቲ ወፃእተኛ መፂኡ እዩ ሕማቕ ዝሰርሕ ዘሎ፣ ሕማቕ ዘርእዮም ዘሎ። እምበር ንሳቶም ብዙሕ ነገር ፅቡቅ ገይሮምልና እዮም። ስለዚ እቶም ኣንቱም ሸቕላ ዘለኩም፣ ኣነ ኣብ ትግራይ ከይደ ፅባሕ ንግሆሲ ከምኡ ጌርኩም ክትእምንዎም ትደልዩ ዘለኹም ብሕልፊ ኤርትራውያን፣ ነቶም ናህና ተጋሩ፣ ነቶም ክርስትያን፣ እዚኣ እኮ ኣጀንዳ ኣለዋ፣ እዚኣ እኮ ገለ ኣለዋ፣ ክያና ካይኒን፣ ኣነ ከምቲ ከማኻትኩም ካይኒን መሲልኩም፣ ከዳዓት ጠላማት መሲልኩም፣ ኣነ ከምኡ ዓይነት ሰብ ኣይኮንኩን። ንሕና ኣብ እስልምና ድማ ኣይፍቀደናን እዩ። ክንጠልም ካይኒን ክንከውን ኣይፍቀደናን እዩ። ወላ ዝኾነ ስራሕ እንድሕር ኣልዩ ክገብሩ እንድሕር ደልዮም፣ ኣነ ኩሉ ግዜ ብሎም እየ፣ እቶም ኣስላም መሰልና ዝብሉ ውፁ ኪዱ ተዛረቡ፣ መሰለይ በሉ። እንታይ ተሓባብኡ፣ እንታይ ውሽጢ ውሽጢ ካብ ምስ ካልእ ዓዲ ከድካ ምምኻር ገለመለ፣ ምስ ህዝብኻ ኮንካ ኣብ ህዝብኻ መሰልካ ትሓትት ደኣ እምበር ዓድኻ ስለ ዝኾነ፣ ኣነ ግን ከምኡ ኣይፈቱን እየ። ኣይልምንን እየ። ቀዳማይ ነገር ክትፈልጡ፣ ማንም ኣብ ዓደይን ኣብ ሃገረይን ኣይልምኖን እየ። ዓደይን ሃገረይን ስጋብ ዝኾነ በቲ ትኽክል ንዓይ ዝረኣየኒ እየ መሰለይ ዘኸብር ማለት እዩ። ስለዚ ኣይምሰልኩም፣ ንተጋሩ ኣውሒዶሞም፣ ውሕዳት እንድዮም፣ ኣበይ ከይበፅሑ ኢሎም ርኢኹም፣ ረብል ዓለሚን ሓጊዝዎም ኣበይ በፂሖም። ፅባሕ ንግሆ ድማ ንስኻትኩም ከም ተጋሩ ንኻልእ ትብድሉ እንድሕር ሓሳብ ኣለኩም ኮይኑ፣ ምስ ካልእ ህዝቢ ኮንኩም ክትብድሉ ነቲ ናትኩም ህዝቢ ሓሳብ ኣለኩም ተኮይኑ፣ ረቢ ከም ዘሎ ከዓ ኣይትረስዑ። ንዓኣቶም እውን ወላ ብዘይ ኣፅዋር ወላ ብዘይ ገለ ክሕግዞም ይኽእል እዩ ረብል ዓለሚን። ስለዚ እዚታት ክንጥንቀቕ ኣለና። ምክንያቱ ኣብ መንጎና ሸርሒ ክፍትኑ ክገብሩ ፅዒሮም እንድዮም፣ ስጋብ ሕጂ ኣይተመሰለሎምን ኣይኮነሎምን እዩ ከዓ። ኣብ ትግራይ ኣይኮነሎምን። ምክንያቱ ንሕና ከምኡ ትራዲሽን የብልና። እቲ መንግስትን እቲ ውድብን ክብድል ከሎ እውን ንኩሉ እዩ ሓደ ገይሩ በዲልዎ። ንእስላማይ ፈልዩ ይኮነ፣ ንክርስቲያን ፈልዩ ይኮነ። እቲ እስላማይ ንዓይ እስላማይ ስለ ዝኾንኩ ይብል፣ እቲ ሓደ ንኻልእ ካልእ ይመስሎ፣ ኩሉ ነናቱ ስለ ዘቕምጥ እዩ። ብናሃቱ ፐርስፔክቲቭ። ኣብነት ሓንቲ ጥርሙዝ ኮፍ ኣቢልካያ ኣብዚ ኩልኻ ከቢብካ ክትሪኣ ከለኻ፣ ኣነ በዚ እየ ዝሪኣ፣ እቲ ሓደ በቲ እዩ ዝሪኣ፣ እቲ ሓደ በቲ ይሪኣ፣ እቲ ሓደ፣ ኩላህና ተፈላለየ ኣረኣእያ ስለ ዘለና እምበር፣ እሳቶም ንስልጣኖም ዝሰርሑ ዝነበሩ ሰባት ቅድሚ ሕጂ፣ ማንም ኣይግድሶምን እዩ። ሃይማኖት ኣይግድሶም፣ ሰብ ኣይግድሶም። እንድሕር ሓደ ሰብ ጥራይ ከምዚ ኣብይ ኣሕመድ ትርእይዎ ዘለኹም፣ ስልጣኑ ጥራይ ከመይ ገይሩ ከጽንሕ። እቶም ኣብ ፓርላማ ዘለዉ ምስኡ ኣስላም ኣለዉ፣ ክርስትያን ኣለዉ፣ ጴንጠ ኣለዉ፣ ገለ ኣለዉ፣ ዘይኣመንቲ ኣለዉ። ኩሎም ግን የንጨብጭብሉ ኣለዉ። ንምንታይ? ናይ ንባዕሎም ኢንትረስት ስለ ዝሓስቡ ዘለዉ። እዚኦም ዳ ኦሮሞ የለዉ እንደ ኦሮሞ በዳላይ የለን ኣብቲ ፓርላማ፣ ኣምሓራይ በዳላይ የለን፣ ትግራዋይ በዳላይ የለን ኣብ ፓርላማ ናይ ኣብይ ኣሕመድ። ኩሎም ኣለዉ፣ ኩሎም ኣለዉ። ስለዚ ኣብቲ ጥፍኣት ከማን ንሳቶም ተኻፈልቲ ኮይኖም ህዝቢ ትግራይ የጥፍእዎ ኣለዉ። ስለዚ مع ألف سلامة። ተረዲእኹምኒ? ያ፣ ስለዚ ሲ ንዓላምኡ ጥራይ ዝደሊ ሰብ፣ እወ፣ ሓቃ ሓፍትና ሓንቲ ሰይዳ ኣለይ። ናይዚኣ ሓንቲ ዕብዲት ወላ ጽልልቲ ዘረባ ሰሚዖም ስቲል ኣሕዋትና እዮም ኤርትራውያን ይብሉ ኣለዉ። እወ፣ ጋና ደምኩም ከፍስሰኩም እያ። ኣብ ወጻኢ ዘለኹም ከማን ደምኩም ምሳኹም ከፋስስ እየ ትብል ኣላ። ኣይትረስዑ። እዚኣ ሓንቲ ደይ ሓንቲ በይና ኢኹም ኢላ እምበረይ፣ መዓስ ካልእ ኮይና ገለ ዝብሉ ኣለዉ። ኦ፣ ጎዐይቲ ድውል ኣላ መስለኒ። እስከ ከእትዋ ክንደ ሻዕ መዓልቲ ፈቲና ሲ። እዋይ፣ ሎማዓንቲ ረኺብና እስኪ። ወይ ግዜ እኳ ብዙሕ የብለይን። 5 ደቂቕ ጥራይ። ኦኬ። ደዊላ ነይራ፣ ኣይጠዓማን መስለኒ። መዓስ እያ ደዊላ? እወ። ሕጂ ይድውለልኪ ኣለኹ፣ ጓዕይ ኣብ ላይቭ ትርእይኒ እንድሕር ኣለኺ ኮንኪ። ኡስታዛ። ኣሎ ጓዕይ። ከመይ፣ ከመይ? ዋይ፣ ኣዚ ዓንተባ እኮ እየ ደዊለልኪ ኸ። ከመይ ደኣ እዩ መስመርኪ? እሞ ሕጂ እናሃለ ኣብዚ ላይፍ ከለኹ ኣቲኺ ዝደወልኪ መሲሉኒ ሕጂ ዝብል ዘሎ። ኣነ ኸዓ ኣሃ፣ እውነነ፣ ኣብ ላይፍ ከለኹ ሃይ ደውልለይ ኢኺ ምስ ወዳኺ ኢለኪ። ኣሃ፣ በቃ እሞ ንላይፍ ክትዛረቢ ይኮንክን? ነነ፣ ርእይቶ እኮ እየ ክህብ ደልየ። በቃ እሞ በጃኺ ተዛረቢ። ኣነ 5 ደቂቕ ስለ ዘለኒ ተዛረቢ ንዓኺ ይኹን እሞ ብኣኺ ድምድመይ። ምኽንያቱ፣ ሓሳዊት ዝብሉ ውፁእ ካብዚ ፅንሒ እሞ ከውፅኦም እዚኦም ኣብዚ ዝረብሹ ዘለዉ። ጉድ እኮ ኢና ረኺብና፣ ኣንቲ ጓዓይ ጉድ እኮ ረኺብና። ጉድ እኮ ረኺብና። እንታይ ድዩ መሲልኪ? ብቐዳምነት እሞ ንኹሎም ኣብዚ መስመር ዘለዉ ሰላም ክብሎም። እሺ መዓረይ፣ ተጋሩ፣ ተዛረቢ። ተጋሩ፣ እዋይ። ተጋሩ ጸማማት፣ ኣሁ ንቑሑ። እስኪ ብጸርፊ ተሰምዑ ምናልባት እስኪ ንገርለይ። ኣነ ተጋሩ። ዘይጸርፍ። እሺ። እንታይ ድየ ክብለኩም ደልየ ተጋሩ? ናብ ኩሉ መሓላለፍ ለኢኹ፣ ዋላ ሸር በልዮ ናብ ኩሉ። እሺ፣ እሺ፣ ጓይ ተዛረቢ። ንሕና ዓድና ዘየሕወና ዓዶም ከንሕዊ ይኮናን። ንገርለይ እስኪ። እዞም ኣብ ደገ ኮይኖም ኤርትራውያን ኣብ ጎኒ ትግራይ፣ ኣብ ጎኒ ትግራይ ዝብልኩም ዘለዉ ሓሰው ትበልዎም። ኣበይ ነይሮም ቀደም? ንኤርትራዊ ከይትኣምኑ። ኣነ ኤርትራዊት እየ። ኤርትራዊት ክኸውን ግን ኣይደልን እየ። ኣይድልየንን እየ ኣነ። ያ። ተጋሩ ግን እዞም ኩሎም ሕጂ ምሳኹም፣ ምሳኹም፣ ምሳኹም ዝብልኹም ዘለዉ፣ ዋላ ብወገን ሰራየ፣ ዋላ ብወገን ኣክሎ ጉዛይ ብሓማሴን ኣይሰማዕኹን። ኣይፈልጦምን እየ። ኣለዉ እባ፣ ኣለዉ። ሕጂ ለንቅነ ርእየዮም ኣለኹ። ዋላ ኣብ ናይ በዓል ኣሰና። እወ። ግን ርእስኹም ተተስርሕዎ መሓሸ። ምስ ኣሕዋትኩም ኮንኩም ኣብ ሓደ መስመር መጺኹም፣ ኣነ ተጋሩ ኣስላማይ ክርስትያን ኢሎም ክፈላለዩ ኣይሰማዕኹን። ያ፣ ያ። ኣለውኹም ግን ሓደ ክልተ ደሓን በዓል ዘራጊቶ ከም በዓል ዝኢዛና እዝኑ ደኣ ትቆረጽ እምበር በዓልቲ ኣረጋዊ፣ እወ። እኒኦ በልዎም ኣይትመልሱሎም። ግን፣ በዓል ደብረጽዮን ክጋገዩ ከለዉ እውን ኖ ክትብልዎም ኣለኩም። ንሕና ካብ መጀመርያ ተቃሊሶም ክመጹ ከለዉ ኣብ ግዜ ሻዕብያ ኣዴታትና፣ ኣቦታትና፣ የሕዋትና ዝሞቱላ ሃገር የሕሊፎም ሂቦማ መጺኦም ኣብ ኣስመራ። ያ። ሽዑ ትሒዞም ኖ ተዝብልዎ ነይሮም ንኢሳያስ። ክኣስር ከሎ ሓወይ ኣሲርካለይ ኢሉ ውይ ተዝብል ነይሩ፣ ህዝቢ ኤርትራ ኣብዚ ከምዚ ኣይምወደቐን። ያ። ህዝቢ ኤርትራ ባዕሉ ይጠፍዩ። ኢሳያስ ኣይኮነን። ህዝቢ ኤርትራ ባዕሉ ንባዕሉ እዩ ተባላሊዑ። ስጋብ ሕጂ እውን ይኸይድ ኣሎ እቲ ጉዳይ። ካብ ሕጂ ከዓ ከምታ ብቀዳማይ ዝገበርኩም እዚ መን እዩ ዝበሃል ጓለይ እዚ፣ ንዝምስገና ገዲፉ ንዘይምስገና ዘመስገነ እሞ መን ይሃብኒ ሽሙ? እቲ ቃል ዘቕርብ ጽንሒ ኣነ እውን ጌጋ እወ፣ እንዳተዛረብኩ ፈልጦ ድያ ሽሙ ገብረ ጻድቃ ዋላ ገብረ ቆልቋል? ገብረ ጻድቕ መሰለኝ። ከምኡ፣ ሶሪ፣ ከምኡ ክብሎ ኣይግባኣንን እዩ፣ ኣይምልከተንን እዩ። ግን ከምኡታት ክጋገዩ ከለዉ እቶም ሓለፍቲ ትጸፍዖም ኣለክን ብዘረባ። ንምንታይ? ብደቅኽን እያ ትመጽእ ዘላ እታ ዓዲ። ያ። ብህዝቢ ትግራይ ተጠጢቑላ። ኣብ ሱዳን ተጓሒፉ ዘሎ ህዝቢ። ያ። ብኡ ትመጽእ ዘላ እታ ሃገር። ደብረጽዮን ኣይኮነን ንበይኑ። ወይ እዚ ሃብኒ እዚ ወዲ ረዳ ኣይኮነን ንበይኑ። ናይ ኣይኮነን። ንሳቶም ሓለፍቲ እዮም። ንሳቶም ቦታ ወሃብቲ እዮም፣ መሃርቲ እዮም፣ መምሃራን እዮም። ግን እቲ ዝመውት ዘሎ ወዲ መን እዩ? ክትፈልጡ ኣለኩም ተጋሩ። ያ። ኤርትራውያን ንዓኻትኩም ኣይጠቕሙኹምን እዮም። ካባይ ጀሚርኩም። ኣነ ገዲፈ እየ ፌስቡክ ምዝራብ። ንምንታይ? በቲ በቲ ነጊረኪ እየ። ኣነ እንዳተጸፋዕኩሉ፣ ኣነ እንዳተጸረፍኩሉ፣ መልሾም ብሽመይ ገይሮም ዩቲዩብ ኣውፂኦም እውን ስለዚ ዝጥቀምሉ ዘለዉ ገዲፈ እየ ኣነ። ኣነ ኣብ ጀርመን ኮይነ ኣጆኹም ኢለኩም ደቀይ ሓቂፈ ኣይጠቕመኩምን እየ ሰዓት። ዝጠቕመኩም እቲ ብትግራይ ዘሎ እዩ። ያ። እተን ቆልዑተን ሒዘን በዓል እዚኣ መን እያ እሞ ሽማ? ኤፋ ድያ ሽማ? ዮርዳ፣ ኣነ ዮርዳ። ብጣዕሚ ነታ ሰብ እቲኣ ኣነ ኣይርስዓን እየ ስጋብ ዝመውት። ዮርዳ፣ ዮርዳ፣ ዮርዳኖስ፣ ዮርዳ። ኣብ ግዜ በረድ ቆልዓ ማማይ ሒዛ በዓል ንሳተን ክምስገና ዝግብአን ብሽመን ሰሚዕና ኢና ጉድኩም። ግን ኣነ ደሓን ንዓይ እንታይ ኢሎምኒ ኤርትራውያን ዋላ ተጋሩ፣ ተጋሩ፣ ተጋሩ ባዕለን ቀኒእኺ ኢኺ ኢለን። ኣነ እንታይ ክቐንእ? ንኩላህና፣ ንኩላህና ንዓኺ ኣነ ምዝራበይ ከማን ከምኡ ቅንኣት ገይሮም። እሞ ይበላ፣ ይበላ። እዚ ግን ሰይልካ ናይ ቆልዑ ዘረባ እዩ ክነግረኪ። ንሕና ኣነ እውን እኮ ዘዛረበኒ ክነግረኪ ኩሉ ግዜ ጎዐይ ካብቲ ቀደም ኣትሒዝና ንስኻትኩምን ወየት ኣይተመስግኑ እንዳ ወያነ እምበር ኩሉ ግዜ ናይ ኤርትራን ናይ ህዝቢ ኤርትራን ቅድሚያ እንዳገበሩ ንዓና ኩሉ ግዜ ካልኣይ ደረጃ እንዳቐመጡና ኢና መፂና። እዚ ኩሉ ንፈልጥ ኢና። ግን ደሓን ይሕለፈሎም ኣሕዋትና እዮም፣ ምሳና ኣሕዋትና እዮም ስለ ዝብሉና ስለ ዝኣመንና ኢና። ሕጂ እንደገና ግን ታሪኽ ንሱ ክንድገም ግን ኣይንደልን ኢና። ኩሉ ዓዓዱ ኣለዎ፣ ተኸባቢሩ ጎረባብቲ ኮይኑ ክነብር ተኽኢሉ ደኣ እምበር፣ እዚ ሚክስ ዝብልዎ ዘለዉ ሕጂ ክሓዋውሱና ዶ፣ ሓንቲ ሃገር ክገብርዋ ዶ፣ ናይ ኣግኣዚ ክንፈጥር ዶ፣ እዚኦም ርኢኺ፣ እዚኣቶም እንደገና ካልእ ሕማም ከምፁልና፣ ካልእ ሽግር ከምፁ ዳ እዮም እምበር። እንታይ መስልኪ ሰዓደይ፣ ሰዓድ ሓንሳብ እሞ፣ እዞም ከምኡ ዝብሉ ዘለዉ፣ እዞም ኣግኣዝያን ወዲ ኣግኣዝያን ዝብሉ ዘለዉ ኣይኮኑን እዚ ዝውክልዎ ንኩሉ። ሓቂ እንድሕር ሃልይዎም ይኺዱ ብረት ሒዞም መንእሰያት የጥፍዎ፣ ብድሕሪኡ ከዓ ዝኾነ ሕጊ የውፅኡ። ኣይኮነን ግን ኣብ ጀርመን፣ ኣብ ሆላንዲ፣ ኣብ ኣሜሪካ፣ ኣብ ሽወደን፣ ኣብ ዝተፈላለየ ሃገር ኣብ ፅቡቕ እንዳበላዕኻ፣ ፅቡቕ እንዳሰተኻ፣ ኣብ ፅቡቕ ዓራት እንዳደቀስካ ንኽትውስን ዘይሕለም እዩ። ግን እዚ መን እዩ ክወርሓር ዘለዎ መሲልካ? ኣነ ብዛዕባ ህዝቢ ኤርትራ ይዛረብኒ። ንነብሱ ዘይኮነ ኣነ ዋላ ሓንቲ ኣይምልከተንን እዩ። ድሕሪ ሕጂ ኣይዛረብን እየ፣ ገዲፈ እየ። ተጋሩ ግን፣ ተጋሩ ኣስላምኩም ክርስትያንኩም ሻሂ ትቐድሕያ። ዋላ ሓፋስ ጌርካ ቅድሕያ እሞ ለይምን እትውላ። እንታይ ከም ትገብሮ እያ። ንሕና ከዓ ኤርትራውያን ኣብ ውሽጢ ተጋሩ እንድሕር ኣቲና ከምኣ ኢና ክንገብረኩም። ነጊረኩም እየ ካብ መጀመርያ ክገድፋ ከለኹ። ሓንቲ ፌስቡክ ወይ ከዓ እምቢ ንምልኪ ኣይንጠቕመኩም ኢና ንሕና ኢለኩም ወፂአ ኣነ። ቦርድ ሕጂ እውን ኣብ ፈቐዶ ፌስቡክ እንታይ ከም ዝገብራ ዘለዋ ኣሕዋትኩም ውሽጢ ውሽጢ ኣንቅሕወን። ኣብ ናተይ መፅአን ጅግና ተበላኒ፣ ኣነ ጅግና ኣይኮንኩን። እንታይ ስለ ዝገበርኩ ኣነ ጅግና? ስምዒ እንዶ፣ ዓባይ እንታይ ኢላ ትምስል ነይራ ምስለኪ? ዓርብለኪ ክርብለኪ፣ እንተ ኣበኺ ንበልዓ ይበልኪ ትብል ነይራ። ሕጂ ድማ ሰብ ትዘረቦ፣ ትምዕዶ፣ ትመኽሮ፣ ኣይፋለይ እንተበለ ጋና ባዕሉ ስጋብ ዝዋረድ፣ ተመሊሶም ስጋብ ዘዋርድዎም፣ ኣነ ርግፀኛ እየ ክትርኢ ክመፂኦም ከዋርድዎም ከም ምዃኑ፣ ናይ ግዜ ጉዳይ ጥራይ እዩ። ምክንያቱ፣ እዚ ዝሓለፈ ታሪክ እውን ከምኡ ስለተምሃርናዮ፣ ሕጂ ብሓንሳብ ዝቕየር ነገር የለን። ንሕና እውን ብሓንሳብ ክንቅየር ኣይንኽእልን ኢና። እቲ ሓደ ሳይድ ብኣኻትኩም ሳይድ እውን ብሓንሳብ ዝቕየር ኣይኮነን። እወ። ዳርጋ ዝበዝሕ ሰብ ነቒሑ እንድዩ። እወ። ሓቂ ዘረባ ከም ቀደም የለኹምን። ንሕና ኢና ብሓይሊ ክንሕግዘኩም ኢና። እዚ ከዓኒ ንምንታይ ከም ምዃኑ ትፈልጡ ኢኺ ባዕልኺ፣ ምግላፅ ኣይኮነን። ኣነ ቀንየ ኣይኮንኩን ካብ መን፣ ኣነ ብኮመንት ድዩ፣ ብዩቲዩብ ድዩ፣ ብፌስቡክ ድዩ፣ ስጋብ እዛ ለይቲ ሎሚ ዝበላዕኽዋ ገንዘብ የብለይን፣ ደም ይግበረለይ። ግን ናበይ ገፁ እዩ ዝኸይድ ዘሎ እዚ ጉዳይ? ኣስተውዕሉ። ኣነ ዋላ ሓንቲ ንዓይ፣ ኣነ ብማንም ዝረብሓን ዘይረብሓን፣ ንገንዘብ ኢለን ሃይማኖተን ዝሸጣ፣ ንገንዘብ ኢለን ህዝበን ዝሸጣ፣ ሃገረን ዝሸጣ ኣይኮንኩን ኣነ። ኤርትራውያን መንፈዓት ተዝህልዎም ነይሩ፣ ኣነ ብጎኒ ኣሕዋተይ ምኾንኩ። ክቃወም ከለኹ ከምዚ ኣይመሰለንን ኣነ። ትማሊ ክነግረኪ ከውርዶ ኢለ ከማን ሓደ ቆልዓሲ ብፈረንሳይ ዝዛረብ ቆልዓ ወዲ 4 ዓመት እዩ፣ ወላ ወዲ 5 ዓመት ካብኡ ኣይሓልፍን እዩ። ኣብቲ ናይቲ ተዕገርግር ዝነበረት ጓል፣ ደምኩም ከፍሰኩም እየ ትብልሲ፣ ንሱ እያ እንድዕሳ ኣምሂራቶ መስለኒሲ፣ ዓጋመ ዓጋመ ይብል ነይሩ። እቲ ፈረንሳይ ኣይርዳእንን እዩ፣ ግን እቲ ዓጋመ ግን ይሰምዓ ነይረ። በቃ ዓጋመ ሕጂ ይጻረፍ እዩ ነይሩ ንዓጋመ። ወዲ 4 ዓመት፣ ወዲ 5 ዓመት ሕሰብዮ። ንጹህ ቆልዓ ምሻለኪ ጽሩይ። ባዕልኻ ዶ ከምኡ ጌርካ ቆልዓ ትብክሶ ኢኻ? ዝኾነ ይኹን ደኣ እምበረይ፣ ወላ እኳ ጽልኢ ምስ ዓበይቲ ተሃለወካ፣ ወላ ፋሚሊ ጽልኢ ተሃለወካ፣ ከመ ንቆልዑት ኣይትሕልፈሎምን ኢኻ ከምኡ ጌርካ። ግን እንታይ ድማ መሲልኪ ሰዓደይ? ስምዕኒ ሰዓድ። ኣብዚኣ ሓንሳብ፣ ኣብ ፈረንሳ ዘሎ ተተጻረፈ ንትግራይ፣ ኣብ ጀርመን ኮይኑ እንተተጻረፈ ንትግራይ፣ ወይ ኣብ ቦርዱ ንኤርትራ እንተጸረፈ ኣብ ዲያስፖራ ዝተወለደ ሓንቲ ዝብክሎ ነገር የለን። ዋላ ተተማሃረ ከምኡ። እምበር ከዚኦም ዝምለሱ ይኮኑን ንዓዲ። እመንኒ። ዋ፣ ከምኣቶም እቲ ሓንሳብ፣ ሓንሳብ ንዒ ሰዓደይ፣ ሓንሳብ ከይተዓናቐፍና። እወ፣ እቲ ቀጽሊ። ኣብ ኤርትራ ተወሊዱ ዝዓቢ፣ ተማሂሩ ዝዓብን፣ እቲ ኣብ ትግራይ ተወሊዱ ዝዓብን፣ ንሳቶም እዮም ነታ ዓዲ፣ ነተን ሃገር ክጥቀሙለንን ክጠቕምዎን ዝኽእሉ እምበር፣ ኣብ ዲያስፖራ ዘሎ ንኤርትራ ክኣቱ ኢለ ኣነ ኣይሓስብን እየ ፍጹም። ንምንታይ? ህዝብና ተበላጺ እዩ። ህዝቢ ትግራይ ርእየ እየ። በዓል ጀነራል ጻድቃን ካብ ሙቸት እንድዩ ንሃገር ኢሉ ከይዱ። ንምንታይ? ቅድሚ ሕጂ እውን ተቃሊሱ ስለ ዘምጽኣ። ምኩሓት ከም ምዃንኩም ኣነ ፈልጥ እየ። ህዝቢ ኤርትራ ግን ተበላጺ ጥራሕ እዩ። ናይ ሕጂ ዘሎ ተበላጺ። ናይ ብሓቂ ንህዝቢ ኤርትራ ዝሓስብ ተዝኸውን ነይሩ ብለኪ ኣለኹ። ኣብዛ ሰዓት እዚኣ ምስ ወያነ ኮይኖም ንእስያስ ከጥፍኡ እዩ ዝበልጾም ነይሩ። እዞም ደለይቲ ፍትሒ ኩሎም እዮም እቶም ዝድግፉ። እቶም ዝድግፉ ደጊፎም እዮም። ኣይትንክፎምን እየ። እዞም ፍትሒ ንደሊ ኢና ዝብሉ ብምሉኦም ኣስላማይ እዮም ክርስትያናይ እዮም ኢሳያስ ክጠፍእ ኣለዎ ዝብሉስ ይብለኪ ኣለኹ። እንታይ ኮይኖም ሕጂ እንድያታ ግዜኦም ካብ ኣብ ደገ ኮይኖም ዘጫፍሩ ዘለዉ ገንዘብ ክኣርዩ ኮመንት ክኣርዩ ገንዘብ ክኣርዩ ፈቐዶ ዩቲብ ተዘይኮይኖምሲ እንታይ ኮይኖም ዘይከቱ? በዓል ጀነራል እዚ ናትኩም እዚ ፃድቃን፣ በዓል እዚ ካብ ኣውስትራልያ ዝኸዱ በዓል መን በዓል መን በዓል መን። ደቂ ኣንስትዮ ከይተረፋ ወሪደን እየን ካብ ኤሮጳ ዋላ ካብ ኣሜሪካ። ሓንሳብ እሞ ክንወርድ ኣለና ኢሎም ምሽ ከይዶም ወሪዶም ወይ እንታይ ኮይኖም ደኣ እዞም ደለይቲ ፍትሒ ዝቁዝሙ ዝነበሩ ኣንዳ ከምኡ ተዝመስሉንስ ኣይምተቃወምኩኝ። ምታ ዘለኹ ሸተት ኢሎም ጠፋእኹ እምበር ኣነ ፌስቡክ ወፂኦ እውን ሆ ኣይምበልኩን። ግን ህዝቢ ኤርትራ ተበላፂ እዩ። ኣብ ዝሞተሉ ሰብ ክነግስ ዝደሊ ህዝቢ ይብለኩም ኣለኹ። ሕጂ እውን ትሰምዑ ዲኹም ኣይትሰምዑን ናይ ነብስኹም ምምልከት። ህዝቢ ኤርትራ የለን ኣብ ዓለም ሎሚስ እዩ። እዞም ተቃወምቲ ከ እንድሕር ሰብኡት ኮይኖም ናይ ብሓቂ ኮይኖም ዘይሳነዩ እንታይ ኮይኖም ሕጂ ይለሓሓሱ ይተዋተኹ ኣለዉ? እንታይ ደኣ ሸር ንኽበሃሉ ሓደ ነቲ ሓደ ሸር ክብለሉ ክንደይ ዝርኢ ዘሎ ዓይነይ ኣነ ክንደይ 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 ዝርኢ ዘሎ ዓይነይ። ኣቕሽሽቶም ሰረቕቲ፣ ሽይኾም ሰረቕቲ፣ ዋላ እቶም ማስ ሚድያታት ኣለና ዝብሉ ሰረቕቲ ሓሰውቲ። ሓቂ ተልይዎም ንህዝቢ ኤርትራ እንድሕር ዝሓልዩ ኮይኖም ወይ ሃየ ኮይኖም ዘይከቱ ምስ ወያነ ዘየልግስዎ ንእሰያስ እንታይ ደኣ ትግራዋይ መይቱ ንሶም ክነግሱ ምዕደ የለን። ይግደፋውያን እዞም ይግደፋውያን በዓል ዛ ሕጂ ክሞቱ ኣለዎም ዶ ክኹስተሩ ኣለዎም ትብል ዘላ ተኮይና ደኣ ደቃ ዘይትሰድድ ሕጂ ኣለዋ ግዲ ዓዲ ዝኣተዉ ደቂ ኣለዋ። እዞም ኩለን ሕጂ ምስ ንንመት ነቲ መንግስቲ ኣይንድግፎን ኢና ግን ኣብ ጎኒ ሰራዊትና ኢና። እቲ ሰራዊት ንመን ድዩ ዝዋጋኣሉ ዘሎ? ኣብ ክንዲ ኢሳያስ እኮ እዩ ዝመውት ዘሎ። ኣብ ክንዲ ኣብይ ኣሕመድ እኮ እዩ ዝዋጋእ ዘሎ እቲ መንእሰይ ናይ ኤርትራ። ኣነ ነዚ ሰራዊት እየ ኣይብልን እየ። ኣምሓራይ ከምፅኣለይ ዝዋጋእ ሰራዊት ሰራዊት እየ ኣይብልን እየ ኣነ። ኣነ ኢደይን እግረይን ኣንሳሒበ እየ ኣነ። ኣይዛረብን ብዛዕባ ፖለቲካ። እዚኣ ግን ተጋሩ ሓቂ እንተሊኩም ሓቢርኩም ትቃለሱ ኣለኹም እንዲኹም ወይ? እቶም ኣብ ትግራይ ኮይኖም ዝዋግኡ ዘለዉ ከዓ ይዕወቱ ኣለዉ እንዲዮም ወይ? ከምታ ዝበልክያ ጸሎት መላኣልና ሙሉእ ሓጎስ ግበረልና ደኣ በሉ እምበር ፍኽፍኽ ብዙሕ ዋጋ የብሉን። ዋላ ኣብ ላይፈይ እውን ኣብቲ ፌስቡከይ እውን ሸር ብል እየ ሓደ ሓደ ሓፂር ነገር ጋና ስለ ዘሎ እቲ ነገር ፈኽፈኻ ስለ ዘየድሊ ጸሎት ጌርኩም ሓግዘና። ውፅዓት ኢኹም፣ ውፅዓት ስለ ዝኾንኩም ከዓ ሃገርኩም ተምልሱ ኣለኹም። ኣብ ትሕቲ ኣምላኽ ግን ጸሎት የድልየኩም እዩ። ናይ ብሓቂ። ትሕት በሉ። እቲ ትሕት ዝበለ ልዕል ክብል እዩ። እቲ ፈኽ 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 ዝብል ዘለኸ ትሕት ክብል እዩ፣ ክድቆስ እዩ። ወረገ ኣይጠባይናን ኣይጠባይናን። ፈኻራ ወዲ ፈኻራ ርኢኻ ኣይጠባይናን። ወየ ሕጂ ስለቲ እቲ ሰብ ስለ ዝሓመመ ስለ ተሰምዖ እዩ ብዙሕ ግፍዒ ስለ ዝረኸበ ደስቱ እዩ ዝገልጽ ዘሎ እምበር ኣይጠባይኑ እኳ። ከምዚ ንሕና ጌርና ኢና ኣይዛረቡን። ከምዚ ክንገብር ኢና እውን ኣይብሉን እዮም። ከም ዝትፈልጥዮም ይገብሩ ብተግባር ተዘይኮይኖም። ኣነ ንባዕለይ ከማን ሕማቕ ብዛዕባና ዝዝረብ ዝነበረ ሲ ሱቅ ስለ ዝበልና ካብ ብሕጂ ግን እሱ ጽቡቅ ኣለኽ እንዲኽ ግን በቃ እሱ እዩ። ሕጂ እግዚኣብሔር ኣምላኽ ንእስራኤል ሓይሊ ሂብዎም እዩ። ተጋሩ ከዓኒ ውፅዓት ስለ ዝኾንኩም ሰላም እንዳፀዋዕኩም ከለኹም ሰላም እምቢ ስለ ተባሃልኩም ትዕወቱ እንዲኹም ዘለኹም። ነዛ ዓወት እዚኣ ክትምልእዋ ኸ ወመድሃኒ ኣለም ኣስላማይ ብሃይማኖቱ ያረብ እናበለ እቲ ክርስትያን ከዓ ንመድሃኒ ኣለም እንዳለመነ ሓይሊ ንኽበኩም ጸሎት ዳኣ ተድልየኩም እምበር ምስ ተጻረፈ ክትጻረፉ ምስ ዝዓበደ ክትዓብዱ ኣየድልየኩምን እዩ። እዛ ግዜ እዚኣ ንሪኣ ዘለና ግዜ ኣካሒዳ ዝኾነት ግዜ እያ። ሓው ንሓው ዝጠላለመሉ የማነይቲ ኢድኪ ጸጋመይቲ ኢድክን የማነይቲ ኢድኪ ዝጠልመላ ግዜ ክትመጽያ ዝበላ ሕጂ እያ። መጽያ ረኣዮ ጀርመን ገዛውቶም ዓንዩ ብማይ ኣብ ስዑድ ዓረብ ረኣዮ ብቓላይ ተዋሒጦም። እንታይ እዚ እግዚኣብሔር ኣምላኽ ተቆጢዕና ርስሓት በዚሕዎ ረሲሕና ማራ ረሲሕና። እዚ ስለ ዝኾነ ጸሎት እዩ ዘድልየና እሞ በብሃይማኖትና ጸሎት ንግበር። ኣነ እዚኣ እየ ክብለኩም ዝደሊ። የቐንየለይ፣ ብጣዕሚ እየ ዘመስግን። መርሓባ። ኣነ እውን ክውድእ እየ ሕጂ። ይከታተለክ ኣለኹ። ሓራይ መዓረይ፣ የቐንየለይ፣ ብጣዕሚ እየ ዘመስግን። ዝተጻረፈ ይጻረፍ። ያ፣ ሓቅኻ። ተጸሪፍና፣ ተገሪፍና፣ ተዋሪድና፣ ስጋብ ሕጂ ጸርፉኒ ኣለዉ። ስጋብ ሕጂ ንባዕለይ ተጸሪፈስ ደቀይ ተጸሪፎም ኣይግድሰንን እዩ። ያረድ ከምኡ ገይረስ ተዓዊተ። ያረድ ከምኡ ገይረስ ህዝበይ ሓራ ኣውፅኤ። ያሬድ ከምዚ ተፀሪፈሲ ነቲ ዝዋጋእ ዘሎ ምሳኻትኩም ምስ ሓዉ ትግርኛ ተዛራቢ ሓደ ሕብርና ትማል ተቃሊስና ኣያታትናን ኣሕዋትናን ሃገርና ዘውሓስና ሃገርኩም ዘውሓስኩም ያሬድ ከምኡ ኮይኑለይ ግን ብላሽ ተፀሪፈ ብዘየገድስ ሕጂ እውን ኣምላኽና ንለምን። ኣነ ብፀሎት ጥራሕ እየ ዝኣምን። ያ ብጣዕሚ ፅቡቅ። ወድሓንኩም። እሺ ሓራይ። መርሓባ። ሓራይ የቐንየለይ። ሓራይ። ኣነ ዝመስግን። ሓራይ ዝሓፍተይ። እሺ ቻው ቻው። መርሓባ። ክብረት ይሃበለይ። ያ ዝኾነ ኮይኑ ንሕና እውን ንመፃኢ እዚ ኩሉ ሓሊፉሲ እንድሕር ተኣሽሙ ብዙሓት ደው ኢልኩም ኣይተሓዙለይ፣ ግን ኣነ ሕጂ ክኸይድ እየ፣ ስራሕ ክኣቱ እየ። ስለዚ ክምብለልኩም ኣይክእልን እየ፣ ክቕበለኩም ኣይክእልን እየ። የቕረበሉለይ ክኸይድ ኣለኒ። ምናልባት እንተኽኢለ መንገዲ ከማነይ ወይ ብኣምሓርኛ ወይ ብዓረብኛ ን10 ደቂቕ ገለ ዝኸውን ክኣቱ እየ፣ ምክንያቱ ስለ ዘይርከብኩ። ካልእ ግዜ ስጋብ ካልእ መደብ ጌርና ከዓ ንዘራረብ፣ ከምኡ ክንገብር ኢና። ቃልስና ይቐፅል በቲ ዘሒዝናዮ ጀሚርናዮ ዝነበርና። ሸር ዘይከውን እዩ፣ የንጠንቀቁ እውን ኣለዉ። ብሕልፊ ከዓኒ እቲ ቦታታት ንሳቶም ኣበይ ከም ዘለዉ ንሕና ኢና ክንሕልዎም ዝግብኣና። እቲ መጀመርታ እውን እዩ፣ ምናልባት ስለተወፃዕና ተሓጒስና ገለ ኣብ ዘለዉ ተዓዊቶም ገለ ዓይኒ እውን እኮ ይኾነካ እዩ ንዑ ከማን ነቲ ዓወትካ እውን እኮ ሓሳዳ ይወርዶ እዩ። ንሓስብ ተንኸውን ሓደ ሓደ ግዜ ስጋብ ኣፀቢቕና ኣብቲ መጠረሽታ ንበፅሕ ሲ ሕብእ ክነብሎ ይግብኣና ነይሩ። ደስታና ሕብእ ክነብሎ ይግብኣና። እቲ ዝገብርዎ ዘለዉ ኩነታት ኣነ ትማሊ ሓደ ዩቱበር ሰሚዐ እየ እንታይ እንዳተዛረበ፣ ኣነ እኳ ኣጋጣሚ ሰዳህለይ ክሰምዖ ኣይከኣልኩን፣ ግን ሰሚዓቶ ኣብቲ ቦታታት እንዳሓበረ ሲ ትግራዋይ እየ እንዳበለ ማለት እዩ ካብቶም ኤርትራውያን። እንደገና ኣብዚኦም ተሓቢኦም ነይሮም እቶም ተጋደልቲ ኢሉ ይሕብር ነይሩ። ማዕሮ ከምዚ ሲ እስኻ እንድሕር ሓላይ ኮንካ ንህዝቢ ትግራይ ነቲ TDF ሲ ከምዚ ኣብ ሜድያ ወፂኻ ተቃልዕ ዘለኻ እንታይ ዓላማ ስለ ዘለዎ እዩ? እንታይ ዓላማ ስለ ዘለዎ እዩ? ስለዚ ያስሚን ወላ ያስሚን ውፅ እስከ ካብዚ ውፃ እስከ ባዕልኽን ኪዳ ውፃ። ብሎክ ከይገበርኩ። ዋይ ያስሚን ኣሚር ኣልፍ ሰላማ። ስለዚ ንሕና ባዕልና እቲ ዘምፀናዮ ብሓይሊ ረቢ ዓወትን እንደገና ኣትዮም ከዓ ብዙሕ ነገር ስለ ዝገብሩ ዘለዉ ንጠንቀቕ። ካልኣይ ከዓ እቶም TDF እውን ክጥንቀቑ ኣለዎም። ኣብ ዝኣተውዎ ቦታ ዝኾነ ናይ ዝኾነ ሰብ ዝሃቦም ማይ ክሰትዩ የብሎምን። ዝኾነ ዝሃቦም ሰብ ብልዒ ዕልልልል ስለ ዝበላ እሞኒ መፂኦም ተቐቢሎም ክበልዑ የብሎምን። እዚ እውን ኣብ ፅሕሎም ተኸኢልኩም ክሰፈልጡ ኣለዎም። ምክንያቱ ኩሉ ይኮነን ፈታዊኹም፣ ኩሉ ይፅበ እዩ ዘሎ በየን ገይሩ ክፀምደኩም። ከምዛ ኣንጭዋ ፅበያ ክትፀምዳ ከምኡ ስለ ዝገብሩ ዘለዉ ተጠንቀቁ። ንሕና እቲ ለዋህነት ወፂዑና እዩ ይኣኽለና። ካብኡ ንላዕሊ ጉድኣት እንታይ እዩ ከምፀልና? ክፉኣት ኣይንኹን፣ ግን ኩሉ ሰብ ከዓ ኣይንእመን። ተጠራጠርቲ ንኹን። እንታይ ይብሉ ክምስሉ ከለዉ፣ ሓርስ ወላ ትኸውን ተጠንቀቕ፣ ግን ወላ ንኻልእ ሰብ ኸያና ይገብር እዩ ከተዘይብካ ግን ተጠንቀቕ። ምክንያቱ ክገብር ይኽእል እዩ። ከም ዝበለቶ ጉዖይ ሕጂ እንኳን ዶ ንኻልእ ሲ ሓው ንሓው እኳ ይጠልም ኣሎ ብሰዓት እዚ። ሓው ንሓው እኳ ሕማቕ ይምነየሉ ኣሎ። ከምኡ ኢና በፂሕና ዘለና። ንሱ ከዓ መቕፃዕቲ ካብ ረቢ ከዓ እዚ ኩሉ ግፍዕታት ዝወርድ ዘሎ በቲ ሕማቕ ስራሕና እዩ፣ በቲ ሕማቕ ኣተሓሳስባና፣ በቲ ዘንቢ ንገብሮ ዘለና ኢሉ እዩ ረብል ዓለሚን። ኣነ ፀፅቡቁ የውርደልኩም፣ ንስኻትኩም ናታትኩም ሕማቁ ድማ ንላዕሊ ይመፀኒ ኢሉና እዩ። ስለዚ እዚኦም ኤርትራውያን እንታይ ኮይኖም ሎማዓንቲ ኣብዚ ግፍጥ ኢሎም ኣትዮም? እንታይ ክትገብሩ ኣትይኹም ደቀይ? ኪዱ ውፁ። ዋ፣ ጉድ ረኺብና። ስለዚ ጌትሽ ትድውል ኣለኻ፣ ግን ኣነ ክወፅእ እየ ሕጂ፣ ኣይክእልን እየ ክቕበለኩም። ብዙሓት ትድውሉ ኣለኹም። 5 ደቂቃ ዘላትኒ። ስለዚ እዚኣ ክብለኩም ደልየ። እንታይ ኢሉ እስከ? እወ፣ ኣነ ከም ዝበልኩኹም ሓልዮተይ ንህዝበይን ነቲ ውፁዕ ህዝቢ ትግራይ ኣነ ኣፀቢቐ ስለ ዝፈልጦ፣ ካብ ኣቦሓጎታትና ጀሚሮም ኣዴታትና ኩሉ ታሪክ ዝነግሩና ዝነበሩ ውፁዓት ስለ ዝኾኑ፣ ንዕኦም ክሓልፈሎም፣ ነቲ ህዝቢ ዝቕመጥ ክሓልፈሉ ጥራይ እየ ዝደሊ። ንመጻኢ ትውልዲ ትግራዋይ ኮሪዑ ዓደይ ኢሉ ሃገር ኣላትኒ ኢሉ ተነፊሑ ካብዚ ተላዒሉ ካብ ኣሜሪካ ተላዒሉ ዳይሬክት ትግራይ ክኣቱ እየ ዝምነ። በቃ ኣብቲ ወረደ ዋላ ትራንዚት ኣብ ኢትዮጵያ ከይገበረ ዋላ ገለ ከይገበረ ዳይሬክት እዚ እየ ዝምነየሉ። ምክንያቱ ኩርዓትካ ሃገርካ ኩርዓትካ እዩ። ብዘይ ሃገር ዘኽብረካ ሰብ የለን። ንሕና ድሌትና ከምኡ እዩ። ከምኡ ድዮም ክገብሩ ይገብሩን እዮም እቶም ሓለፍቲ ኣይፈልጥን። ናይ ህዝቢ ግን ስምዒቱ ድሌቱ ክዛረብ መሰል እዩ። ስለዚ ንሕና ንሃገረ ትግራይ ኢና ንምነ። ኣይንደልና ምስ ካልእ ተጻጋጊዕና ክንነብር ኣይንደልን ኢና። በቃ ይኣኽለና። ኢትዮጵያውያን፣ ዘይኢትዮጵያውያን፣ ኢትዮጵያውያን፣ ኢትዮጵያውያን፣ ኢትዮጵያውያን ኢሎም ኣእሚኖምና። ካብዚኣ ካብ መልሓስና ኣይትሓልፍን ነይራ እታ ኢትዮጵያውያን ማለት። ውሽጢ ትኸይድን እያ። ኣብ ውሽጥና የላን እያ እታ ኢትዮጵያውያን፣ ኣብ መልሓስና እያ በቃ። ወረቐትና ከምኡ ስለ ዝኾነ፣ ግዴታ ስለ ዝኾነ እምበር፣ ኢትዮጵያዊ፣ ኢትዮጵያዊ ተሰሚዑና ከም ዝሳቶም ኢትዮጵያ፣ ኢትዮጵያ ዝብሉ፣ ኢትዮጵያ ነምሓራ ጥራይ እዩ። ነምሓራ ጥራይ ኢትዮጵያዊ ማለት። ኦሮሞ እኮ ካበይ ኢኻ ተልካዮ ኦሮሞ እዩ ዝብለካ፣ ኢትዮጵያዊ ኣይብልን እዩ። ጉራጌ ጉራጌ እዩ ዝብል፣ ስልጤ ስልጤ እዩ ዝብል። ንዓና ግን ኢትዮጵያውያን ኢኹም ኢሎም እቶም መራሕትና፣ ግዴታ እዛ ኣይደንቲቲ እዚኣ ኣብታ ውሽጥና ከእትውዋ ከዕልብዋ ፈቲኖም ሪኦማ፣ ግን ኣይጠቐመትና። ንዓና ኣይጠቐመትና፣ ንዖም ኣይጠቐመቶም። ስለዚ ካብ ብሕጂ ንደሊ ንሕና በራ፣ በራ ውፁ፣ ኣይትእተው ኣብዚ። ስለዚ እዚ ናይ እንዳ ተጋሩ ገዛ እዩ። ፈተውቲ ተጋሩ ከዓ ክኣትዉ ይኽእሉ እዮም። ኣማ ተጋሩ ትጸልኡ ግን ኣይትእተው ኣብዚ። ኣነ መርገጺ ሓንቲ እያ። ስጋብ መጠረሽታ ዝቕይረሉ ምኽንያት የብለይን። መበልየይ ይፈልጥ እየ፣ ንምንታይ ይብል ኣለኹ ይፈልጥ እየ፣ እንታይ ተመክሮ ስለ ዘለኒ፣ እንታይ ፍልጠት ስለ ዘለኒ። እቲ ክቕበሎ ዘይደለየ ሕብረተሰብ ናቱ ጉዳይ ኣይቀበሎ። ኣነ ግን እቲ ናተይ ሕብረተሰብ እዩ ዘግድሰኒ። ኣነ ንህዝበይን ንዓደይን እየ ሕጂ ዝሰርሕ ዘለኹ። ብከምዚ ደረጃ ኢና ክንከዶ። እቶም ካልኦት ዘዕገርግሩ ዘለዉ ንዖም ኣይትቕሸቑ፣ ኣይትገደስሎም። ምኽንያቱ እቶም ፈላጣት ተጋሩ ለባማት እዮም። ስቕ ኢሎም ኣይኮኑን፣ ዓሻሹ ኣይኮኑን። ኣዛዊሮም ዝሓስቡ፣ ኣንዊሖም ዝሓስቡ፣ ልክዕ ከም ደቂ ሰባት ቅድሚ ሕጂ እውን ሓሲቦም እንድዮም፣ ይኸውን ኢሎም እንድዮም ፈቲኖሞ። ግን ሕጂ ካብ ዝተመክሮ እዚ ከይተማሃሩሉ ሙስተሒል፣ ሙስተሒል፣ ፍጹም ከይተማሃሩሉ እዚ ይሓልፍዎ ኢለ ኣይግምቶም እየ፣ ኣይግምቶምን እየ። ከሰሓሕትዎም ብዙሓት ክፍትኑ እዮም። በቲ ይኹን በቲ ይኹን፣ ናይ ባዕሎም ኢንትረስት ዘለዎ፣ ግን እቲ ህዝቢ እዩ ዝውስን፣ እቲ ህዝቢ እዩ ዝውንን። ዲሞክራሲ ሃገር ክፍጠር እንድሕር ኮይኑ፣ እንደገና ዲክታቶር ሃገር ክፍጠር ተኮይኑ ግን ዝገርም ነገር ኣይኮነን። የቐንየለይ፣ ብጣዕሚ እየ ዘመስግን። ጓዓይ እውን ብጣዕሚ እየ ዘመስግን። ኣቲኸይ ርእይቶኹም ምሃብኪ የቐንየለይ። ኩልኹም የቐንየለይ። بارك الله فيكم وآخر دعوانا الحمد لله رب العالمين. وصلى الله على نبينا محمد وعلى آله وصحبه أجمعين. ኣብዚ መዓልትታት እዚ ኸይረኛ መዓልትታት ዘሎ ረቢ ዓፊ ይበለና፣ ረቢ ይቐፍረልና። ዓረፋ ቀሪቡ እዩ። ጠብዓን ኣብቲ ዓረፋ መዓልቲ፣ ኣብቲ ንጾመሉ መዓልቲ ረቢ العالمين ኣብ መሬት፣ ናይ ሰማይ መሬት ወሪዱ ንኹሉ ሰብ ዝቕፍረሉ እሞ ካብኣቶም ከዓ ረቢ ይግበረና። ንሕና ሓንቲ ስራሕ ጽቡቕ የብልናን፣ ሓንቲ ነገር ኣይገበርናን፣ ግን ባዕሉ ረቢ العالمين ብራሕመቱ ይረኣየና። ረሒም፣ ቀፉር ረሒም ስለ ዝኾነ ኣብኡ እምነት ዓቢ ኣለና እምበር ምንም ዝገበርና ነገር የብልናን። ብሕልፊ ኣብዚ ሸሞንተ ወርሒ ከዓኒ፣ ነስኣል ኣላህ ረቢ ይቐፍረልና። ትኽክል፣ ስራሕ ኣሎና ንሰርሕ ኢልና ንገብር፣ ላኪን ጉድለት ዘይብሉ ክኸውን ኣይክእልን እዩ። ኣኪድ፣ ከም ደቂ ሰባት ንብድል ኢና፣ ንጋገ ኢና። ንሰብ ክተቕይም ኢልካ ዘይሓሰብካዮ ክኸውን ይኽእል እዩ። ኣነ ኩሉ ግዜ ረቢ እስትቕፋር ክነብዝሕ ኣለና፣ ረቢ ዓፊ ይበለና። ካብዚ ፈተና እዚ እትዩና ረቢ ዘሎ ከዓ ብሰላም የውፅኣና። ዲንና ከይኸሰርና፣ ነብስና ከይኸሰርና፣ ህዝብና ከይኸሰርና፣ እሱ እየ ዝብል። ምክንያቱ መጠረሽቱ ኣነ ንኣኼራ እየ፣ ንመጠረሽታ ኣኼራ እየ ዝሰርሕ እምበር ነዚ ዱንያ ጥራይ ኣይኮንኩን ዝሰርሕ። ምክንያቱ ኣዱንያ ገዲፍናዮ ንኸይድ ድሕሬና እዩ። እቲ ስራሕ ሓሊፉ ዝጸንሐና እሱ እዩ ተገዳሲ። እሱ እዩ ንሕና ሓሊፉ ዝጸንሐና፣ እቲ ስራሕ ንገብሮ እዩ፣ እቲ ዘረባ ንዛረቦ እዩ። እንታይ ረቢ ይፈትዎ ድዩ ኣይፈትዎን እዩ ትቐንዲ ንዓይ ኣነ ዘገድሰኒ። ሰብ ድሕሪኡ ይፍተዎ ኣይፍተዎ ወላ ሓንቲ ይገብረለኒ። እሱ ይኮነን፣ ሰብ ኣይኮነን ንዓይ ጀና ከእትወኒ ወላ ጀሃነም ከእትወኒ። እስልምና እዩ ውሽጠይ ዝፈልጦ ረቢ እምበር ካልእ ሰብ ኣይኮነን። ስለዚ ኩላህና ልብና ተዝጸሪ ነይሩ ኣብዚ ከምዚ ሕማቕ ኩነታት ኣይምበጻሕና ነይሩ። ረቢ ልብና የጽርዮ። ዋ፣ እንታይ እዮም ኮይኖም ሎማዓንቲ ገርጊሮም ኣብዚ ገዛ መጺኦም ኣይፈልጥን። እንታይ ኾንኩም ደኣ? ረስዑና እባኒ፣ ረስዑና፣ ረስዑና ጎረባብቲ ዓድና። እንታይ ይብላ ነይረን ዛና? እንታይ ይብላ ደቂ ዛና መስለኩም? ዛና ኣይንዓጅበክን ኣይተዓጅባና ይብል ነይሩ። ስለዚ ንሕና እውን፣ ንሕና ኣይንዓጅበኩም፣ ንስኻትኩም እውን ኣይተዓጅቡናን። ስለዚ ከምኡ እዩ። ሓደ ሳይድ ኢና ዘለና። ንከባበር፣ ንከባበር፣ ተተኸባቢርካ እዩ ኩሉ ነገር ጽቡቕ ዝኸውን። እዚ ናሃትኩም፣ ሰብ ንዕቐት፣ ወዲ ሰብ ንዕቐት፣ ጋና ኣብ ብዙሕ ነገር ንልከም ኣለና። ንሕና ከማነይ በቲ ናትኩም ኣረኣእያ ከማነይ ንልከም ኣለና። ህዝቢ ዝሓቋፈ ህዝቢ ዝነበረ፣ ጽቡቕ ገባራይ ህዝቢ ዝነበረ ኣብዚ ሽግር ኣትዩ ይልከም ኣሎ፣ ይልክመካ በለ መጽሓፍ እዩ። ስለዚ፣ ከምቲ ወለድና ዝብልዎ ጥዑይ ጎረቤት ይሃብካ፣ ጥዑይ መሓዛ ይሃብካ፣ ዘይሓሳድ፣ ዘይቐንእ፣ يا أخي ما عند الله لا ينفد። ረቢ العالمين ሲ ንኹላህና ነናትና ሂቡና ሲ ኣይውድኦን እዩ። ካብ ነንሕድሕድና ንተሓሳሰድ፣ ኩላህና ጽቡቕ ይብጻሓዮ፣ ጽቡቕ ይርከቡ ተንብል ነርና፣ ኣብ ከምዚ ሽግር ኣይምበጻሕናን። في الأول وفي الآخر قدر الله ما شاء فعل። በቲ ኮነ በቲ ኮነ ረቢ ዝበሎ እንድዩ ዝኸውን። ኣብ ጽቡቕ የብጽሓና፣ ኣብ ጽቡቕ የውድቐና፣ ኣብቲ ሓቂ መንገዲ የጽናሓና። جزاكم الله خير وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته።